መንገዳሪ ኢትዮጵያ በራታት ከቋርጽ ተገዲዶም ህወሓት ንኩናት ይዳለሎ ክብል ምዕራብ ትግራይ በወራር ዘመሓድር ዘሎ ኮነሬል ደመቀ ዘውዱ አፍሊጦም ሰበስልጣን ፌደራል ካብ ትግራይ ንዝቀረበሎም ክሲ ነጽጎም ኣሎም ሰላም ጫና ሃበልና ቤተሰብ ኩል ሚድያ ንሰዓት ዝሓዝናይ ማሕበሬታታት ብቐንዲ ነጥብታት ፈሊምናዮም ንሰናይ ምክትታልኩም በክብሪ ብምዕዳም ናብ ዝርዝሮም ኣቢልና ህወሓት ንኩናት ይዳለሎ ክብል ምዕራብ ትግራይ በወራር ዘመሓድር ዘሎ ኮነሬል ደመቀ ዘውዱ አፍሊጦም ምክትል ኣመሓዳሪ ዞባን ሓላፊ ፀጥታቲ በወራር ዝተተሓዘ ምዕራብ ትግራይ ዝኾነ ኮነሬል ደመቀ ዘውዱ ህወሓት ሰፊሕ ኩናት ንምክያድ ምድላው ይገብር ከም ዘሎን ጀነራል ታደሰ ወረደ እውን ነዚ ዝኸውን መምርሒ ከም ዝሃበን ገሊጾም ኮነሬል ደመቀ ዘውዱ ነዚ ገለጸ ሰልፊ ብልጽግና ንምድጋፍ ኣብ ዝተዳለወ ናይ ደገፍ መድረኽ ኣብ ዘስማዕ መደረ ኮይኑ ህወሓት ሕዚ እውን ንኩናት ምድላው ይገብር ምህላው ድሕሪ ምኽሳሱ ጀነራል ታደሰ ወረደ ካብ ነፍሲ ወከፍ ወረዳ 2000 ሮን ሰራሕኛታት መንግስት ንኩናት ክስለፉ መምርሒ መሃቡ ከም ዘረጋገጸ ብምጥቃስ ነዚ መምርሒ እዚ ተቀቢልካ ንኩናት ናይ ምስላፍን ዘይምስላፍን ውሳነ ግን ንመንስያት ትግራይ ዝምልከት ምዃኑ ገሊጹ ዘሎ ነቲ ቤት ምክሪ ፌደሬሽን ኣብዚ ቀረባ ግዜ ዝሓለፈ ውሳነ ከም ናይ ሰብኣይን ሰበይትን ቃል ፍትሕ ዝመስል ኮነሬል ደመቀ ምስቲ ኣብ ትግራይ ዘሎ ሓይሊ ናይ ንብረት ምክፋል ፍትሕ ይትረፈና ድሕሪ ምባሉ ህወሓት ኣብ መስርሕ ቃልሲ ንዝሞቱ ሰባትን ንዝተመዛበሉ ወገናትን ካሓሳ ክኸፍል ከም ዘሎ ድሕሪ ምምልካት ንመጻኢ በት ኩነታት ንዝተፈጠረ ሓደጋታት ኩሉ ተሓታትነት ክስከም ምዃኑ ዝገልጽ ምስ መንግስት ፌደራል ተጸጊዖም ህወሓት ጸረ ዲሞክራሲ ውድብ ክብሉ ዝጸንሑ ፖለቲከኛታት ትግራይ ሓዚ ጉዳይ ትግራይ ምስ ተለዓለ ምስ ህወሓት ምሕባሮም እውን ገና ካብቲ ናይ ጉጅለ መንነት ከም ዘይተናገፉ ዘረጋግጽ ዝበለ ኮነሬል ደመቀ እቲ ጉዳይ ከብዲ ዝሓቦ ቂምታ የውፅእ ምዃኑ ብምጥቃስ ንህወሓት ዝኹነን ውሳነ ቤት ምክሪ ፌደሬሽን ኢትዮጵያ በትግራይ ሰፊሕ ቁጥዕ ድሕሪ ምልዓሉ ባይተ ጌታቸው ረዳ ዝምራሕ ፓርቲ ስምረት ናብ ላዕለዋይ ቤት ፍርዲ ፌደራል ክሲ ብምቕራቡ እቲ ውሳነ ንግዜ ምእጋዱ ዘነደሮ ኮነሬል ደመቀ ዘውዱ ጌታቸው ረዳ ብብልጽግና ዝርከብ ወኪል ህወሓት ክብል ከም ዝገለጸውን ዝፍለጥ ኮይኖም ደመቀ ዘውዱ ነቲ ናይ ቤት ምክሪ ፌደሬሽን ውሳነ ከም ዝተቀበለ ገሊጹ ዘሎ ካብ ዝተሳብ ኮሚቴ መንነትን ምምላስ ዶብነ ማሕራ ውልቃይ ጸገደ ዝብል ሽም ንባዕሉ ዝሃበ ምዕራብ ትግራይ በወራር ዘመሓድር ዘሎ ምምሕዳር ደመቀ ዘውዱ ነቲ ላዕለዋይ ቤት ፍርዲ ፌደራል ኣብ ኣከራኸርቲ ክልላት መረጻ ብዝብል ሰይሙ መረጻ ከይካየድ ዘሕለፎ ግዝያዊ ውሳነ እገዳ ኣትዩ ክከራኸር ከም ዝግባእ ጥርዓን አቅሪቦላም ኮሚቴ እተወራር ሓይሊ እታብ መንጎ አመልካት በጌታቸው ረዳ ዝምራሕ ዲሞክራሲያዊ ሰልፊ ስምረት ትግራይን ቦርድ መረጻ ኢትዮጵያ ናብ ቤት ፍርዲ ዝረአ ዘሎ ጉዳይ መሰሉን ረብሑን ዝትንኪ ምዃኑ ብምግላጽ ኣብቲ ጉዳያትዩ ክማጎት ብጠበቆ ቢሉ ንላዕለዋይ ቤት ፍርዲ ፌደራል ከም ዝሓተ ተፍሊጦም በዚ መሰረት እቲ ቤት ፍርዲ ነቲ ጉዳይ ርኢዩ ን25 ለካቲት 2018 ዓም ትምረት ውሳነ ክህብ ከም ዝወሰነ ምዝ ጉዳይ ቀርበት ዘሎ ምንጭታት አረጋጊጾም ኣሎም ቦርድ መረጻ ኢትዮጵያ ኣብተን ብክልል አምሓራ ጎቢጠን ዘለዋ ኣብ ታሕቲ ምምሕዳር ክልል ትግራይ ዝነበራ ግዛታት ትግራይ ካብ ግዝያዊ ምምሕዳር ትግራይ ወጻኢ ኮይነን በቐጥታ ንባይቶ ወከልቲ ህዝቢ መረጻ ከካይዳ ብሶኒ 16 ለካቲት 2018 ዓም ትምረት ምውሳኑ ይዝከር ነዚ ስዒብ ባይቶ ጌታቸው ረዳ ዝመርሖ ሰልፊ ስምረት ጥርዓን ድሕሪ ምቕራቡ ላዕለዋይ ቤት ፍርዲ ፌደራል ብሓሙስ 19 ለካቲት 2018 ዓም ትምረት እቲ ውሳነ ተኣጊዱ ክጸንሕ ወሲኑ ጸኒሑ ድማ ኮሚቴ መንነትን ምምላስ ዶብን ኣምሓራ ውልቃይ ጸገደ ኢሉ ንባዕሉ ሰየመ ምምሕዳር ወረርቲ ሓይልታት ካብቶም ንባይቶ ወከልቲ ህዝቢ መሰል ምድማጽን መምራጽን ዝተዋሃበን ክልላት መረጻ ሕሞራን ዓድረመጽን ካብ ክልል ትግራይ ወጽን ኣብ ታሕቲ ዞባ ወልቃይት ጸገደ ዞን ሰቲት ሕሞራ ብርእሰን ከም ዝመሓደራ ገሊጹም እዚ ሓዚ ዞባ ወልቃይት ዝበሃል ዘሎ ካብታት ክሳዕ ቅድሚ ኩናት ትግራይ ኣብ ታሕቲ ትግራይ ዝነበረን ሕጋዊ ግዛት ትግራይ ምዃኑን ብዞባ ምዕራብ ትግራይ ዝፍለጥ ካብታት ኮይኑ ኣብቲ ኣብ ላዕሊ ትግራይ ዝተወልዐ ጽንተታዊ ኩናት ብሓይሊ ዝተተሓዘ ምዃኑ ይፍለጥ እዮም እቲ ኮሚቴ ወልቃይት ዝብል ሽም ዝተሓንገጠ ወራሪ ሓይሊ ኣብ ዘቕረቦ ጥርዓን እቲ ብቤት ፍርዲ ንኽሲ ሰልፊ ስምረት መሰረት ገይሩ ዝተዋሃበ ውሳነ እገዳ ጠቒሶም ኣብ ዘይተሳተፍናሉ ምጉት ዝወሃብ ውሳነ ነቲ ኣብ ሕገ መንግስቲ ፌደራል ዓንቀጽ 38 ዝተቐመጠ ናይ ምድማጽን ምምራጽን መሰልና ዝገሲ ክብል ገሊጹ ኣሎ ስለዚ ኣብቲ ኣብ መንጎ ሰልፊ ስምረትን ሃገራዊ ቦርድ መረጻን ኣብ ዘሎ ክርክር ቤት ፍርዲ ኣትዩ ክከራኸር ክፈቕደሉ ሓቲቱ እዮም ሃገራዊ ቦርድ መረጻ ኢትዮጵያ ቤት ምክሪ ፌደሬሽን እተን ብክልል አምሓራ ዝተጎበጣ ግዛታት ትግራይ ካብ ትግራይ ወጽን ብቐጥታ መረጻ ባይቶ ወከልቲ ህዝቢ ከካይዳ ወሲኑ ድሕሪ ምግላጽዩ እቲ ጉዳይ ናብ ቤት ፍርዲ ምሪሖም እዘን ናብ ቁጣዕን ምክሳስን ኣብ ጭሕን ዘለዋ ቦታታት ሕሞራ ዓድረመጽ ኮረም ኦፍላ ጸለምትን ራያ ኣላማጣንየን ኣብዘን 5 ክልላት መረጻ ዝርከባ ኣድመጽቲ ንሕጽያት ባይቶ ወከልቲ ህዝቢ ድምጾም ከም ዝህቡን ንመረጻ ቤት ምክሪ ክልል ብዝምልከት ግን ኣብቲ ከባቢታት ዘሎ ምስሓብ ብመሰረት ሕገ መንግስታዊ ውሳነ ምስተፈትሐ ከም ዝካየድ ቤት ምክሪ ፌደሬሽን ኣፍሊጡ ክብል እዩ ቦርድ መረጻ ዝገልጽ ነስዒቡ ብሽማይ ተጌታቸው ረዳ ናብ ቤት ፍርዲ ብዝቐረበ ክስ መሰረት ዝተዋሃበ
ዝተዋሃበ ውሳነ እገዳ ቤት ፍርዲ ኣመኻሪ ቀዳማይ ሚኒስተር ኣብ ጉዳያት ምብራቕ ኣፍሪካ ጌታቸው ረዳ ብማሕበራዊ ሚድያ ዘርጊሑ ንህዝቢ ሓቢሩ እዩ። ብሄራዊ ቦርድ ምርጫ ኢትዮጵያ በመንጎ ክልላት ኣምሓራን ትግራይን ከካትዕፀነ 5 ክልላት መረፃ ብዝምልከት ካብ ቤት ምኽሪ ፌደሬሽን ውሳነ ተቐቢለ ኣለኹ ብምባል ብወግዒ ድሕሪ ምሕባሩ ኣብ ክልቲኡ ክልላት ዝንቀሳቐሱ ፖለቲከኛታትን ፖለቲካዊ ሰልፍታትን ደገፍን ተቃውሞን ከስምዑ ተራእዮም። ጊዜያዊ ምምሕዳር ክልል ትግራይ ህዝባዊ ወያነ ሓርነት ትግራይ ሕወሓት ዲሞክራሲያዊ ሰልፊ ስምረት ትግራይን ካልኦት ኣብ ትግራይ ዝንቀሳቐሱ ውድባት ነቲ ውሳነ ክቃወምዎ እንከሎ ፖለቲካዊ ውድባት ክልል ኣምሓራ ድማ ነቲ ውሳነ ደገፎም ኣስሚዖም እዮም። ኣብ ትግራይ ነዚ ውሳነ እዚ ብምቋም ብዓርቢ ኣብ ኩለን ከተማታት ትግራይ ሰፊሕ ህዝባዊ ተቃውሞ ክካየድ ውዒሉ እዮም። ሰበስልጣን ፌደራል ካብ ትግራይ ንዝቀረበሎም ክስ ነፂጎም ኣሎም። ሰበስልጣን መንግስት ፌደራል ናብ ክልል ትግራይ ዝቀርብ ዝነበረ ነዳዲ ተቋሪፁ ዝብል ክሲ ነፂጎም ኣሎም። ቅድም ክብል ኤጀንሲ ንግድን ሰደድን ጊዜያዊ ምምሕዳር ክልል ትግራይ ናብ ትግራይ ዝኣቱ ዝነበረ ቀረብ ነዳዲ ሙሉእ በሙሉእ ከም ዝተቋረፀን ዓብዪ ማሕበራውን ቁጠባውን ቅልውላው ከም ዘስዓበ ህፁፅ ፃውዒት ብምግባር ንትካላት ፌደራል ከሲሱን ኣጠንቂቖን ነይሩ እዩ። ሓላፊ እቲ ትካል ኣይተ ሃይለ መስቀል ታረቀ ነቲ ቀረብ ነዳዲ ምቁራፅ ዘይፈትሐ ውሳነ ክብል ገሊፅዎ እዮም። እቲ ወርሓዊ ቀረብ ነዳዲ እቲ ክልል ካብ 12 ክሳብ 15 ሚልዮን ሊትሮ ዝበፅሕ ዝነበረ ኣብ ዝሓለፈ ወርሒ ናብ 850,000 ሊትሮ ከም ዝወረደን ኣብ ዝሓለፈ ሒደት ሶምናት እውን ሙሉእ በሙሉእ ደው ከም ዝበለን ኣመላኺቱ እዩ። እቲ ኤጀንሲ ብዘጋጠመ ሕፅረት ነዳዲ ከም መቐለ ሪፈራል ሆስፒታል ዝኣመሰላ ትካላት ጥዕና ስሩዕን ህፁፅን ሕክምናዊ ክንክን ንኸይባ ከም ዝገበረን ኣብ ምክፋል ሰብኣዊ ሓገዛት ዕንቅፋት ከም ዝገበረን ዋጋታት ኣቑሑትን ሃለኽቲ ነገራትን ክብል ከም ዝገበረን ኣፍሊጡ ነይሩ። ይኹን እምበር ዋና ዳይሬክተር በዓል መዚ ነዳድን ኢነርጂን ዶክተር ደስታው መኳንንት ንጋዜጠኛታት ኣብ ዝሃቦ መግለፂ እቲ ክሲ ሓሶት ምዃኑን ኣብ መላእ ሃገር ምክፋል ነዳዲ ብንቡር ይቕፅል ከም ዘሎን ገሊፆም። እዚ ከም ዘሎ ኮይኑ ክልላት ብፌደራል ፖሊስ ክሕለዋ እየን ፌደራል ፖሊስ ናብ ትግራይ ሓዊሱ ናብ ዝተፈላለዩ ክልላት ክብተን ተባሂሎም። ሕቡራት ኢሚራት ዓረብ ንፌደራል ፖሊስ ኢትዮጵያ ፍሉይ ወተሃደራዊ ደገፍ ክትገብር ምዃና ምዚ ጉዳይ ቅርበት ዘለዎ ምንጭታት ሓቢሮም። መከላከያ ብግዱ ነቲ ኢሚራት ትብህጎ ዘላ መስመር ቀይሕ ባሕሪ ብኢትዮጵያ ዓሰብ ወደብ ክጎብጥ ትጉስጉሰላ ኢሚራት ዓረብ ነዚ ሰራዊት ኢትዮጵያ ዝሽፍኖ ዝነበረ ፀጥታ ድማ ንፌደራል ፖሊስ ኣሰልጢነ ከዋፍር ኢላላ። ፌደራል ፖሊስ ኢትዮጵያ ዘሰልጥኖ ዘሎ ሓዱሽ ሓይሊ ፀረ ናዓብን ፀረ ሽበራን ኮማንዶ ሓይሊ ፍሉይ ወተሃደራዊ ደገፍ ይረክብ ከም ዘሎን ካብ ሕቡራት ኢሚራት ዓረብ ዝረኽብዎ ወተሃደራዊ ደገፍ ተዓሊሞም ምስ ወድኡ ክልላዊ ፀጥታ ክትኩም ምዃኖምን እዩ ዝግለጽ ዘሎ። ኣብ ቀረባ እዋን ክምረቑ እዮም ዝበሃሉ ኣባላት ሓይሊ ኮማንዶ ዘገልግላ ፍሉያት ስርሒታት ሄሊኮፕተራትን ናይ ዳህሳስ ሰብ ኣልቦ ነፈርትን ሕቡራት ኢሚራት ዓረብ ንፌደራል ፖሊስ ትህቦ ዘላ ቀንዲ ፍሉይ ወተሃደራዊ ደገፍ ምዃኖን እቲ ሓበሬታ ይመልክት። ካብዚ ብተወሳኺ ንወተሃደራዊ ኣገልግሎት ዝውዕሉ ኤሌክትሮኒካዊ መሳርሕታት እውን ከም ደገፍ ነቲ ትካል ክቐርብ ምዃኑ ይንገረላ። ሰራዊት ኢትዮጵያ ንውክልና ኩናት ኢሚራት ክብል ቢልዮናት ወፃእታት ሰሊዑ ናብ ሰሜን ኢትዮጵያ ትግራይ ብበዝሒ ግዕዝ ምህላው ስዒቡ ክፍተት ፀጥታ የጋጥም ከም ዘሎ ክግለጽ ጸኒሑ። መንገዲ ኣየር ኢትዮጵያ በረራታት ከቋርፅ ተገዲዶላ። መንገዲ ኣየር ኢትዮጵያ ናይ 4 መንገዲ በረራ ሰሪዞላ። ኣብ ማእኸላይ ምብራቕ ዘሎ ናይ ፀጥታ ኩነታት እናተቃየረ ብምምፁ መንገዲ ኣየር ኢትዮጵያ ናብቲ ከባቢ ዝገብሮም ዝነበረ በረራታት ንግዚኡ ሰሪዞላ። ዝተሰረዘ ከተማታት ካብ አዲስ ኣበባ ዝብገሳን ዝምለሳን ቤይሩት ሊባኖስ፣ ቴልኣቪቭ እስራኤል፣ ኣማን ዮርዳኖስ፣ ደማም ስዑድ ዓረብ ናብዚአን እትጓዓዙ እንተሃሊኹም ቅድሚ ናብ ኣየርፖርት ምኻድኩም ሓደሽቲ በረራታት ቸክ ግበሩ ክብል እቲ መንገዲ ኣየር ኣፍሊጦላ። እዚ ምስራዝ በራታት ኣብ ልዕሊ ኢራን ዝተኸፈተ መጥቃዕቲ እስራኤልን ኣሜሪካን ስዒቡ ኣብ ማእኸላይ ምብራቕ ከቢድ ወጥሪ ድሕሪ ምፍጣር እዩ። መራሕቲ ሃገራትን ትካላት ዓለም ኣብ መንጎ እስራኤልን ኣሜሪካን ምስ ኢራን ዝተጀመረ ውግእ ደው ኢሉ ኣፈላላይ ብልዝብ ንኽፍታሕ ፀዊዖም ኣሎም። ቀዳም ለካቲት 21 2018 ዓ.ም እስራኤል ንኢራን ብምሳይላት ምስ ደብደበትን ኣሜሪካ እውን ኣብ ልዕሊ ኢራን መጥቃዕቲ ከም ዝቐፀለት ኣፍሊጣ እያ። ኢራን ብወገን ኣብ ዝተፈላለያ ሃገራት ዓረብ ንዝርከቡ ወተሃደራዊ መደብራት ኣሜሪካ ከም ዝደብደበት ገሊፃ እዞም ዝተጀመሩ ምልልስ ሚሳይላት ዞባ ማእኸላይ ምብራቕ ናብ ሙሉእ ኩናት ከእትዉ ከም ዝኽእሉ ተንተንቲ ፖለቲካን ወተሃደራዊ ኪላታትን የጠንቅቐሎም። በዚ ኩናት ክበፅሕ ዝኽእል ሞትን ዕንወትን ዝተረዱ መራሕቲ ሃገራት ዓለም ለኸ ውዳብታትን ትካላትን ድማ እቲ ኩናት ደው ኢሉ ሰላማዊ መፍትሒ ክግበር ፀዊዖም ኣሎም። ፕሬዚዳንት ኮሚሽን ሕብረት ኣውሮፓ ቮንደር ሊየን እቲ ኩነታት ካብ ቁፅሪ ወፃኢ ከይኾንን ዝኸፈ ሓደጋ ከይስዕብን ጥንቃቐ ክግበር ፀዊዓ ኣላ። ኣብ ኢራን ዝረአ ዘሎ ኩነታት ከም ዘስጋኣን ዝገለፀት እታ ፕሬዚዳንት ብኒኩለራዊ ፅዋር ክበፅሑ ንዝኽእሉ ሓደጋታት ንምትራፍን
اتخوينات نخي قاددن كسرح ونحاتيت علام كلهم أكلات سلميان سبات كاب قدات ككلاخلون عالم لخحقتات كخبرن نتويعام حبرت أوروبا اتخوينات الدويلو أفلالات بلزب نخفتحهم سهاقرات عربن كالوت زملكتو معاكلاتن بمتحبار تعري قبر مهلو فوندر لين الرقاقت علام أبي ماخلاي مرق استفتر خونتات كم زد حساسبو زقلت دايركتور تكال تعنا علم دكتور تيدروس أدحانم بفلاي أبتخابي ناي دركب سلميان سبات قد عزيز أشاقيلني بمفعل أبعلاو فيسبوك قد أسفير اللام مراحتي كاب عنوة حليفة ترقم زلو تيت زيامت سبكينات قديفهم فتاني بزخون لزب نتافلا لايك فتح قبايلو دكتور تيدروس أدحانم علمنا كابت واركينات وتعيد سقمات بسلموا قباب ناي مفتاح طبب كم زبلت النارين تسفان نا قبرنيو دمايلو مراحتي استفلا لها قراتون اتخينات كيس فحفات انقاق قبر أتحساسي ومكبل زتاي مسؤوف إسرائيل تابسيبو اللام أبيران أب حد بيت تمرتي دكانوسيو بستفت متقعات 4 سبات بيتملو حد بعل سلطان ناي تخابين منقسو مع خنزينا إيرنا أبزهابو مقلتي إسرائيل بعسران شمانت لكاتي تاب دروباو أوراجا ميناب إيران بقزات هرمزغان أبدركب مباعتا بيت تمرتي أوالد بزفت سموتو متقعاتي 4 سبات كم استغطو لحبيرم أم حدار محمد راد مهر كالوت 4 شمانت سباتون كم زغسلو أبلعل بيت تمرتي شاجاره طيبه بستفت متقعات قطر موتي وسكام زلو قليتهم أبو مونغو إسرائيلين أمريكان بتحاروغن إيران دما بتخاليوغن تجميرو زلو روسن وطار درو متقعات سعيبو أبو ماخلاي مبراق دركب كل عير بوقعي تعاصيلهم ازز كايد زولو نايم سيالاتن دروناتن متقعاتي ندحننت سيبيل براتا تابعبي حادقا زودق مخاني قلتولام إسرائيل إيران كمون قرابتا هقرات ندحننت كبلا كل عير نبراتا تعاصين اللوام عبيت عالماو كوبانياتات نفاريت ناب ماخلاي مبراق زقبرو زنبرا براتات نزيتو سنقزا قواريتن تراي زي كونت مسمر براتاتن ون كابتنا وقزوان مرحاق كغيرات قديدن اللوام السقوم تزيزمت أمريكان إسرائيل نابل على إيران متقعات دحر مجمارنن إيران دما بتمساسال قبر ملسي مسائلات دحر متقواسانيوم فتواتنا كبراتن بيتسب بكل ميديا نساعة زحزنا محبريتاتات نتوم كتكتاتل ومزيزانا حقهم يمثلوا نيرام نسانا مكتتالكم بممسقان نابزغط البخالوت حبريتاتات كسام براخب نمدلواتنا لايك شير نميديانا سابسكرايب بمقبار بيتسب بكل ميديا يخونم